ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን ኣብ ስራሕኩም ድማ ኣሳልጦን ዓወትን ይምነ። ሎሚ እውን እንሆ ከምቲ ኩሉ ግዜ እንገብሮ ሓደ ሓድሽ ቪድዮ ሒዘልኩም ቀሪበ ኣለኹ። ሎሚ ሒዘዮ መፅየ ዘለኹ ቪድዮ ገለገለ ተኸታተልቲ እዚ ቻነል ፐርሰናሊ መልእኽቲ ብምስዳድ ዝሓተቱኒ ሕቶ ንምምላስ እዩ። ነዚ ሕቶ እዚ ከዓ ንብዙሓት ሰባት ይጠቅም እዩ ኢለ ስለ ዝሓሰብኩ ብመልክዕ ቪድዮ ኣዳልየ ናብ ኩልና ሼር ተግበርክዎ እሞ ኩልና ተጠቀምቲ እንተኾንና ብዝብል ሓሳብ እዩ። ምክትታልኩም ዕድም። ስለዚ ሓደ ሓደ ግዜ ኣብዚ ኮርነር እዚ "Please activate your window" ዝብል ፅሑፍ ክፀንሓና ይኽእል እዩ። ኣብ ዴስክቶፕ ኣብዚ ኮርነር እዚ "Activate your windows" ዝብል መልእኽቲ ክፀንሓና ይኽእል እዩ። ስለዚ ኮምፒውተርና ኣክቲቬሽን የድልያ ከም ዘሎ ክርዳኣና ኣሎ ማለት እዩ። ኣብዚ ኮርነር እዚ "Activate your windows" ዝብል ሓበሬታ ምስ ዝፀንሓና ኮምፒውተርና ኣክቲቬሽን የድልያ ኣሎ። ሓደ ሓደ ግዜ ድማ ጀስት ማይ ኮምፒውተር ከይድና ፕሮፐርቲ ራይት ክሊክ ኢልና ፕሮፐርቲ ቸክ ንገብር እሞ ኣብ ማይ ኮምፒውተር ራይት ክሊክ ጌርና ፕሮፐርቲ ንርኢ። ኣብ ፕሮፐርቲ ርኢና ኣብዚ ታሕቲ ዊንዶው ኣክቲቬሽን ዝብል ኣሎ። ዊንዶው ኣክቲቬሽን ዝብል ኣሎ። ኮምፒውተርና ኣክቲቬት ድያ ኣይኮነትን ክንርኢ ክንኽእል ኢና ማለት። ንኣብነት እዛ ኮምፒውተር እዚኣ "Window is not activated, window is not activated።" ስለዚ ኣክቲቬት ኣይኮነን ኣሎ እዚ ዊንዶውስ እዚ ማለት እዩ። ኣክቲቬሽን ደልየና ከም ዘሎ ኣብዚ እውን ክንርዳእ ንኽእል። ካልእ ተመሳሳሊ ኣብ ዴስክቶፕ ራይት ክሊክ ጌርና ፐርሰናላይዝ ብምባል ገለ ኣብቲ ናይ ዴስክቶፕ ፊቸርስ ክንዕሪ ወይ እውን ቴማስ ክንዕሪ፣ ባክግራውንድ ናይ ዴስክቶፕና ክንዕሪ ኣብ ንደልየሉ ኣብዚ ላዕሊ ተሪኢኹሞ "You need to activate Windows before you can personalize your computer።" ኣክቲቬት ምግባር ከም ዘድልየና፣ ዝኾነ ኣክቲቪቲ ኣብዚ ክንገብር ዊንዶውስ ኣክቲቬት ምግባር ከም ዘድልየና ክንዕዘብ ንኽእል ኢና ማለት እዩ። ስለዚ ኣብዚ ፐርሰናላይዝ ዮር ኮምፒውተር ዝኾነ ኣክቲቪቲ ክትገብሩ ምስ ትፍትኑ ከምዚ ኣብ ላዕሊ ንሪኦ ዘለና "Please activate your window, you need to activate your window before you can personalize your PC" ዝብል ሓበሬታ መፀና ማለት እዩ። ስለዚ እዚ እቲ ሓደ ሓደ ክኸውን ከሎ ብሓፈሽኡ ግን ዊንዶውስ ወይ ድማ ኮምፒውተርና ኣክቲቬት ብዘይ ምዃና ካብ ብዙሕ ዓይነት ስራሓት ብዙሕ ዓይነት ፊቸርስ ዘይክሰርሓልና ትኽእል እያ። ሓደ ሓደ ካብዚ ንሪኦ ዝፀናሕና እዚ ፊቸርስ ኣብዚ ፐርሰናላይዜሽን ዘሎ ብሓፈሻ ኣብቲ ፊቸርስ ናይታ ኮምፒውተር ድማ ኣብ ውሽጢ ዝተፈላለየ ሶፍትዌራት፣ ዝተፈላለየ ኣፕሊኬሽንስ እቲ ኮምፒውተርካ ፉሊ ኣክቲቬት ስለ ዘይኮነ ዝተፈላለየ ኣፕሊኬሽንስ ኣይሰርሕን እዩ ማለት እዩ። ስለዚ ኣክቲቬት ክንገብሮ ክንክእል ኣለና። ነዚ ኣክቲቬት ክንገብሮ ዝኾነ ጎግል ብሮዘር ንኸፍት። ጎግል ብሮዘር ከፊትና bit.ly ፎርዋርድ ስላሽ ክልተ ግዜ ዊንዶውስ TXT ብምፅሓፍ ኢንተር ንብል። ኢንተር ንብል። ነዚ ብምሉኡ ሰሌክት ምግባር ኮፒ ንብሎ። ሰሌክት ኮንትሮል A ወይ ድማ በዚ ኪቦርድ ሰሌክት ብምግባር ኮፒ ንገብር ማለት እዩ። ኮፒ ምስ ገበርናዮ ኣብ ዴስክቶፕ ራይት ክሊክ ንገብር። ራይት ክሊክ ጌርና እዛ ትሪእዋ ዘለኹም ኣብኣ ኒው ቴክስት ዶኩመንት ንኸፍት ማለት እዩ። ሓድሽ ቴክስት ዶኩመንት ንኸፍት። ነቶም ኮፒ ጌርናዮም ፀናሕና ኣብዚ ፔስት ንገብሮም። ኣብዚ ፔስት ንገብሮም። ድሕሪኡ ፋይል ሴቭ ኣስ፣ ፋይል ሴቭ ኣስ ንብል። ዝኾነ ሽም ንህቦ፣ ኣክቲቬተር ንብል ኣለና። .cmd፣ ኣክቲቬተር.cmd። እታ CMD ክንርስዓ የብልናን። .cmd፣ ኣክቲቬተር.cmd ምስ በልና ሴቭ፣ ሴቭ ምስ በልና ኦኬ፣ እዚ ክንዓፅዎ ንኽእል ኢና። ኦኬ፣ እዚኣ እውን ኣይተድልየናን እያ፣ ክንኣልያ ንኽእል ኢና። ኣብዚ ዴስክቶፕ ከምዛ ትሪእዋ ዘለኹም ኣክቲቬተር ትብል ኣላ፣ ክትረአ ኣብዚ ማእከል ወስዳ ኣለኹ። ስለዚ ንዓ ራይት ክሊክ ጌርና ራን ኣስ ኣድሚኒስትሬተር፣ ራን ኣስ ኣድሚኒስትሬተር ንብላ። እዚ ብሎክ ገይርዎ ኣሎ፣ እቲ ዊንዶውስ ብሎክ ገይርዎ ኣሎ ከም ቫይረስ። ስለዚ ኣብቲ ዊንዶውስ ፕሮቴክሽን ክንከይድ ኢና። ኣፕዴት ኤንድ ሴኩሪቲ ዝብል ክንከፍት ኢና። ካብኡ ዊንዶውስ ሴኩሪቲ ክሊክ ክንገብር ኢና። ኣብቲ ዊንዶውስ ሴኩሪቲ ዝብል ክሊክ ንገብር። ቫይረስ ኤንድ ፕሮቴክሽን ዝብል ኣብኡ ክሊክ ጌርና ኣብዚ ፕሮቴክሽን ሂስትሪ ዝብል ክሊክ ክንገብር ኢና። እዚ ክሪኤት ክገብሮ ዝፀናሕኩስ ንክንሰርሖ ከኽእለና ማለት እዩ። ብሎክ ክገብሮ ኣሎ። እዚ ትሬት ብሎክ ዝብል ዘሎ ኣብኡ ክሊክ ገይረ ኣለኹ። እዚኣ ትሪእዋ ኣለኹም፣ እዛ ኣብ ታሕቲ activator.cmd ከም ቫይረስ ሪኡ ብሎክ ገይርዋ ኣሎ ማለት እዩ። ነዚኣ ቫይረስ ኮይና ስለ ዝሰማዓቶ እቲ ዊንዶውስ ዲፈንደር ወይ ከዓ እቲ ዊንዶውስ ሴኩሪቲ ፋየርዎል ብሎክ ገይርዋ ኣሎ። ስለዚ እዚኣ ኣለው ክንገብር ኣለና ማለት እዩ። ኣክሽን፣ ኣብዚ ኣክሽን ዝብል ኣለው ክነፍቅድ ክንክእል ኣለና ማለት እዩ ክስራሕ። ኦኬ፣ ስለዚ ኣብዛ ኣክሽን ትብል ክሊክ ንገብር። ኣብዛ ኣክሽን ትብል ክሊክ ጌርና ኣለው ንብላ። ኦኬ፣ ወዲአ ኣለኹ፣ ክሎዝ ዝግበሮ። ስለዚ ሕጂ ክሪኤት ተገይረዮ ራን ክገብር ይኽእል እዩ። ስለዚ ከም እንደገና እታ ፕሮሲጀር ከምታ ቅድም ሰሪሕናያ ዝፀናሕና፣ ካብቲ ዌብ ብራውዘር ሰሌክት ንግበሮ፣ ኮፒ ንግበሮ፣ ኣብ ዴስክቶፕ ሓድሽ ቴክስት ዶኩሜንት ንኽፈት፣ ኣብኡ ፔስት ንግበራ፣ ፋይል ሴቭ ኣስ ኢልና ኣብ ዴስክቶፕ activator.cmd፣ .cmd፣ እዛ .cmd ብኮማንድ ፕሮሞት ከም ትኽፈት ክንገብራ እዩ እቲ ዕላማ። ስለዚ .cmd በልዋ and ሴቭ በልዎ። ሴቭ ኢልና ሕጂ ተመሊስና ኣብ ዴስክቶፕ ነዛ ኣክቲቬተር ትብል ራይት ክሊክ ንግበር፣ ራን ኣስ ኣድሚኒስትሬተር ንበላ። ኦኬ፣ ስለዚ ኣብ ኮማንድ ፕሮሞት ከፊታትልና ኣላ። ከምዚ ትሪእዎ ዘለኹም ኣክቲቬቲንግ ዮር ዊንዶውስ ትብለና ኣላ። ኣብዚ ቁሩብ ግዜ ይወስድ እዩ፣ ዓቕሊ ጌርና ክንጽበዮ ኣለና። ኣብዚ ኸዓ ኣብ ልብና ክኸውን ክንዝክሮ ዘለና ኣክቲቬቲንግ ዮር ዊንዶውስ ኮኔክሽን ይደሊ እዩ። ኢንተርኔት ኮኔክትድ ክትከውን ኣለዋ እታ ኮምፒውተር፣ ኣዘርዋይስ ኣክቲቬት ክኸውን ኣይክእልን እዩ። ስለዚ ሜክ ሹር እታ ኮምፒውተርና ኢንተርኔት ኮኔክት ምዃና ክነረጋግጽ ኣለና። ኮኔክሽን ክንህባ ክንክእል ኣለና ኮምፒውተርና ማለት እዩ። ኢንተርኔት ኮኔክሽን እንተዘይሃልዩ ኣክቲቬት ክገብሮ ኣይክእልን እዩ። ስለዚ ቅድሚ ነዚ ፕሮሲጀር እዚ ምግባርና ኮምፒውተርና ምስ ኢንተርኔት ኮኔክት ኮይና ከም ዘላ ክነረጋግጽ ክንክእል ኣለና። ሶ ኮኔክት ጌርና እንተሊና ምስ ኢንተርኔት ዓቕሊ ጌርና ክንጽበያ ኢና። እዚኣ ቁሩብ ግዜ ይወስድ እዩ። ኣክቲቬት ይገብር ኣሎ ነቲ ኦፕሬቲንግ ሲስተም ኣክቲቬት ይገብሮ ኣሎ። እዚ ስክሪን እዚ ክሳብ ሪዛልት ዝህበና ክንጽበዮ ኢና ማለት እዩ። ኣክቲቬቲንግ ዮር ዊንዶውስ ክንጽበዮ ኢና። ስለዚ እዚ ቪድዮ እዚ ክርዳኣና እንተኽኢሉ፣ ደጋጊምና እንተሰሪሕናዮ፣ ኮምፒውተርና ብዙሕ ግዜ ኣክቲቬት ኣይኮነትን፣ ፌል ክገብር እዩ፣ ኣብዚ ወርሒ እዚ ፌል ክገብር እዩ እንተዘይ ሓዲስካዮ ዝብል ብዙሕ መልእኽትታት መፀና እዩ። ዋንስ እዛ ስቴፕ እዚኣ፣ እዛ ፕሮሲጀር እዚኣ በዛ ኣገባብ እዚኣ ኣክቲቬት ክንገብራ ተኽኢልና ንሓዋሩ ክሳብ ኦፕሬቲንግ ሲስተም ዘይቀየርካ ኮምፒውተርካ ኣክቲቬት ኮይና ኣላ ማለት እዩ። The connection to the server failed, trying to connect to another one. ኮኔክት ገይሩ ኣሎ። ፕሮዳክት ኣክቲቬት ሳክሰስፉሊ ይብለና ኣሎ። ትሪእዎ ዘለኹም፣ the product is activated successfully። ኣክቲቬት ኮይኑ ኣሎ ማለት እዩ። ኮምፒውተርካ ሙሉእ ሙሉእ ኣክቲቬት ኮይና ኣላ ማለት እዩ። ስለዚ እዚ would you like to visit my blog ክሎዝ ግበርዎ። ዝኾነ ኣድልየናን ኣክቲቬት ኮይኑ ኣሎ። ነዚ ብላዕሊ ዘሎ ነዚ ኮማንድ ፕሮሞት ክሎዝ ንግበሮ። ወዲና ኣለና። ኮምፒውተርና ኣክቲቬት ከም ዝኾነት ድማ ኣብ ማይ ኮምፒውተር ከድና ራይት ክሊክ ጌርና ፕሮፐርቲ ንርአ። ኦኬ፣ ኣብዚ ፕሮፐርቲ ኣብ ታሕቲ ረኣይዎ፣ Windows is activated, Windows is activated። ስለዚ ሳክሰስፉሊ ዊንዶውስ ኣክቲቬት ክንገብሮ ክኢልና ኣለና ማለት እዩ። እዚኦም ንኩልኹም ዊንዶውስ ትጥቀሙ፣ ዊንዶው 10 ይኹን፣ ዊንዶው 7 ይኹን፣ ዊንዶው 8 ይኹን፣ ካብዚኦም ሰለስተ ዊንዶውስ ዝኾነ ዓይነት ዊንዶውስ እትጥቀሙ፣ እዚ ከርእየኩም ዝጸናሕኩ ፕሮሲጀር ኣገባብ ናብ ኩሉ ይሰርሕ እዩ። ስለዚ ከምዚ ጌርና ካብዚ ናይ ኣክቲቬሽን ሕማም ናይ ዊንዶውስ ክንድሕን ንኽእል ኢና። ከምዚ ጌርና ድማ ሽግርና ክንፈትሕ ንኽእል ኢና። እዚ ይመስል ነይሩ ንሎሚ ዝቐረብኩልኩም ቪድዮ። ኦኬ፣ እዚ ቪድዮ እዚ ናይ ብሓቂ ተኸታቲልኩሞን ውጽኢታዊ ኮይኑ እንተረኺብኩሞን፣ ሕጂ እውን ከምቲ ኩሉ ሻዕ እንብሎ፣ ፕሊስ ሼር ግበርዎ። ተመሳሳሊ ሽግር ዘለዎም ኣሕዋት ኣለውና፣ ኣዕሩኽ ኣለውና፣ ኣዝማድ ኣለውና፣ ወገናት ኣለውና። ስለዚ ሼር ንግበሮ ናብ ኩሉ ክበጽሕ። ከምኡ ሽግር ዘለዎም ብዙሕ ኮለል ከይበሉ ኣብ ዘለውዎ ኮፍ ኢሎም ሽግሮም ክፈትሑ ምእንቲ ክኽእሉ ማለት እዩ። ብተወሳኺ ሳብስክራይብ ግበሩ። ምኽንያቱ እዚ ቻነል እዚ ከምዚ ዝወፅእ ኩሉ ግዜ ሓደሽቲ ነውፅኦ ቪድዮታት ንኽትከታተልዎ ክጥዕምሲ ሳብስክራይብ ግበሩ። ፕላስ ኣብታ ደወል ክሊክ ግበሩ። ኣብታ ደወል ክሊክ ብምግባርኩም ሳብስክራይብ ምግባርኩም ኩሉ ግዜ እነውርዶ ሓድሽ ቪድዮ ኣውቶማቲካሊ ኣብ ሞባይልኩም፣ ኣብ ኮምፒውተርኩም፣ ላፕቶፕ ይኹን ዴስክቶፕ፣ ኣብ ዩቲዩብ ቻነል፣ ኣብ ዩቲዩብ ኖቲፋይ ክትኮኑ ኢኹም። ብቐረባ ድማ ክትከታተልዎ ክትክእሉ ኢኹም። ብዙሕ ክጠቕመኩም ዝኽእል ሓንሳብ ትፈልጥዎ ክኸውን ይኽእል እዩ። ሓደ ሓደ ግዜ ግን ሓድሽ ዘይትፈልጥዎ ብዙሕ ሓበሬታ ክመጽእ እዩ። ንምክትታልኩም ንዕድም። ክሳብ ሕጂ ብጽሞና ስለ ተኸታተልኩም ብልቢ የመስግን። ኣብ ካልእ ተመሳሳሊ ቪድዮ ክንራኸብ ኢና። በብዘለናዮ ሰላም ወሰናይ።